ሓጎስ ንናድያ ኣብ ግዳም ዶ ናብ ውሽጢ ከመይ እዩ መነጽርና ብኸመይ ይዕየር ናይ ህይወትና ክብሪ ከመይ እዩ መነጽርና ንሪኦ ዲና ንኣምን ንኣምን ኢና ንርኢ ጽሕፍቶ ዲና ንዋሳእ ንፈጥሮ ኢና መጻኢ ናይዛ ዱንያ ነገር ዕጫ ድዩ ምርጫ ብጻዕሪ ድዩ ብቻንስ ዝዕተር ዋንጫ መነጽር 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 መነጽርና ነነጽር መጻኢና ክነጽር። እንታይ ደኣ ነዳዲ ዲኻ ክትደፍእ ጸኒሕካ? ኣይኮንኩን፣ ናፍታ እምበር። ናፍታ ከማይ ድዩ ኮይኑ? ስማዕ ግዳ፣ ካልእ ኩሉ ክስልችወካስ እንታይ እዚ መጽሓፍ ምንባብ ደይስልችወካ? ኣንታ ሰሓበይ፣ ንዓባ ከማኻ ጁባና ተዘይመልኣና ካልእ ትረፍ ርእስና ክንመልእ? ክልእ፣ ኣብዛ ዓለም ጅቡኡ ዝመልአ እምበር ርእሱ ዝመልአ ክትሓልፈሉስ ኣይረኣናዮን። እዚኣስ እወ ሓቅኻ ኢኻ። ደሓን ግን ብሰብ ጁባ ዘይኮነ ብሰብ ርእሲ ትምራሕ ዓለም ከኣ እባ ንፈጥር ንኸውን። ዘይሰቒልና ብተስፋ ጥራይ ኢና ንሳለ ዘለና። ሓቂ ዘረባ ከኣ ዘመንኩም ይብላዕ ኢሉ ዓርከይ፣ ኣይተጋገኻን። እንታይ ክትብል ደሊኻ ኢኻ? ዝብኢ ቦታ ሓብረኒ እንተበልካዮስ ናበይ ይመርሓካ? ናብ ስጋ ዘለዎ። ክላ፣ ስቕ ኢልካ ኢኻ ጥዕና የብልካን ንስኻ። ሓቅኻ ኢኻ። ኣብ ዓዲ ጽሉላት ጥዑይ እዩ ጽሉል። ወራይ፣ ሃለውለው ክትብል መዓት ኢኻ። ሃለው። ኣንታ ህበይ ኢልካ ኣሎ። ህበይ። እንታይ ይገብሮ ጸጊቡ። ኣንታ መን ኣሙን? በቃ ኮይኑካ ተጎንቢሕካ ጫማ ክትውልል ክትነብር? ተጠሊዐ ዘጽረጎ ደኣ ኣብ ርእሰይ ድዩ ዘሎ ጫማ? እሞ ኾን ርእሲ ኣለካ ድዩ ንስኻ? እዋ። እዚኸ ስልጣነ ኮይኑ ይረኣየካ ኣሎ? ራሰበል በጃኻ። ስልጣነ ደኣ ቀለብ ብሰብኣይ እኮ ጺሩ ኸይድ። እዚ ርእስኻ ኣይ ፍልጠት ኣይ ጨጉሪ ክሽከም ስኢኑ ዘሎስ ርእሲ ኣለኒ ከኣ ትብል። እዚ ቀደም ሰብ ህበይ ነይሩ ገለበለ ብዝብል ጽውጽዋይ ዝመልአ ኣጓር ርእስኻ ከምዚ ኣሓ ብፍልጠት ዝሓዘ ከቢድካ እዩ ነነይ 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 ትብል ዘለኻ። መቸም እዚ ናይ ኢቮሉሽን ቲዮሪ ንዓኻ ጽውጽዋይ ኮይኑ እዩ ዝስምዓካ። ኣነ ንስኻ ብጽውጽዋይ ብተገብረ ተባህለ ኣእዛንካ ጽሚምካ ዝዓበኻ እንታይ ክትገብር? ካብዚ ናትካ ፍልጠት፣ ካብዚ ናትካ ፍልጠት እዛ ናተይ ዘይምፍላጥ ሓላል እዩ። ትፈልጥ። እምበኣር ዒራ መጺጽ ጌርካያ? ዋ፣ መጺጽ ጥራይ ዒደርካ እምበር። ወዮ ደኣ እዚ ናተይ ምኽሪ ናይ ዘይምሁራት ኮይኑ ኣይዋሓጠልካን እዩ እምበር። ሕደግ፣ ሕደግ፣ ሕደግ ሓድገምበስ። ብማይ ዝተሓንቀ የብሉን መውረዲ፣ ምስ ፈጣሪ ተባእሰ የብሉን ዓራቒ ዝበሃል ምስላ ሰሚዕካ ዶ ትፈልጥ? ኣነ ዝፈልጣ ማይ ካብ ዓሟቕ ምስላ ካብ ሕማቕ እየ። ደሓን ንሱስ። ዘይኮምስ ዓድጊ ዘይምልስ ኣብ ድኻ እብለካ። ህበይ፣ ህበይ፣ ህበይ። ኣንታ ራእይ፣ ሎሚ ሎሚሲ መጽሓፍ ኣንብብ ኣንብብ እምበር መጸኒ። እንታይ? እንታይ ኾንካ? ሓወይ፣ ኣታ እንታይ ጸገሙ ደኣ ረኺብካ ወደይ? ከመይ ንርእስኻ ግበረልካ ወደይ? እንታይ ደይለካ? ኣታ ፍርዙ እንታይ ወሪድካ ኣታ? እዋ። እዋ ኣባ ንዓኻ። በጃኻ እዛ ሓሳብ እዚኣ ጥፍ በላ። ራእይ፣ ከንብብ እየ እኮ ኢለካ። ደጊምካለይ። ደጊምካኒ ፍርዙን። ኣነ ኸኣ ይትረፍካ እብለካ ኣለኹ። ይትረፍካ። ወረ በየን መጺእካ እዚ ሓደገኛ ሓሳብ? ኣታ ሓሚምካ ዲኻ? ስማዕ፣ ኣብዚ ግዜ እዚ ክትልብም ትሓስብ እንድሕር ኣለኻ ኾንካ፣ ንስኻ ጃና ኢኻ። ፍርዙን፣ ጽቡቕ እኮ ኢኻ ዘለኻ። ከመይ ጽቡቕ ኣለኻ ማለት? ኪያሮ ዶ ክሓክየካ? እዚ ዘለናዮ ግዜ፣ ግዜ ንዓይ ጣዕመኒ እንድዩ። ንንቑሕ መስተውዓሊ፣ ብሕብረተሰቡ ዝሓምም፣ ንህዝቡ ዘፍቅር፣ ንዝመጽእ ወለዶ ዝጭነቕ፣ ንዕኡ ዝኸውን ግዜ ክሳብ ዝመጽእ፣ ንስኻ ከምዛ ዘለኻዮ ምዃን እያ ትሕሸካ። ኣሃ። ሓቅኻ ኢኻ። ሕማቕ ግዜ እዩ ዘሎ። ሕማቕ ግዜ ተበሉኻኸ? ሕጂ ብዛ ሰዓት እዚኣ ባዕልኻ ነቒሕኻስ ኣብ ዘይመውሲብኻ ክትኣቱ? ከምዛ ዘለኻያ ትሕሸካ። ራኢ፣ ሕጂ ንዓይ ምስ ምንታይ ገሊጽካኒ ማለት እዩ? ንዓይ ብዙሕ ኣይተስተብለለይ። መታን ንዓኻ ክሕሸካ። ሸይነ ዶ ክመጽእ? መነጽር፣ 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 መነጽር። መነጽርና ነነጽር፣ መጻኢና ክነጽር። ትሪኦ ዘለኻ ኣመዓባብላ ፍጥረት ወዲ ሰብ። ራእዮ። ሰብ ልክዕ ተምሳል ናይ ህበይ እዩ ነይሩ። ብሰንኪ ኣነባብርኡ ግን ካብ ጉንብስ ኢልካ ምኻድ ናብ ቅንዕ ኢልካ ምኻድ በጺሑ ኣሎ። ዋ። ወዲ ሰብ እኮ ምስ ህበይ ዘመሳስል ገለ ፍጥረታት ኣለዎ። ዘይርዳእኪ እንዲ። ዋ፣ ኣታ! እንታይ? እንታይ ኮኖ? እንታይ? እዚ ዝመስል ብዛዕባ ፍጥረት ወዲ ሰብ ዓቢ ትምህርቲ እናረኣኽስ ድቃስ ወሰደካ? ዋይ፣ ኣቱም ቀይርና እንዶ ጥዑይ ግበርልና፣ ዋይ። ማራ ሰልችኹምና በቃ። ዋ። እዚ እኮ መሰረታዊ ኣመዓባብላ ብዛዕባ ፍጥረት ወዲ ሰብ እዩ። ካብ ሕቱኽቱኽ ትብላ ግዳ ዘይትመሃር። ትምህርቲ ይጠቅም እምበር ኣይቀትልን። ነይ፣ ነይ፣ ሃታ። ነዚ ቀደም ወዲ ሰብ እንስሳ እዩ ዝመስል ነይሩ ዶ፣ ህበይ እዩ ዝመስል ነይሩ ዶ ዝብል ሃለውለው። እዚስ ሃለውለው ኢልኪ? እዚ ክንደይ ኣእምሮ ዝፈሰሶ፣ ክንደይ ሊቃውንቲ ዝደኸሙሉን ዝጸዓሩሉን ነገርስ በቃ ካብ ፍጥረት ወዲ ሰብ ጀሚርኪ ክሳብ ዝደቀቐ ዋይ ሃለውለው ኢልኪ በቃ። ንዓይ ሃለውለው እዩ። በቃ። ኣይ በዓል ንስኽን። ዋ፣ እታ ዶክተር ግን ሓቅኻ ኢኻ መስለኒ። ኣየ እንዶ ዝወዲ። በቃ ህበይ ይመስል። ዋግ። ዋግ ትመሳሰል መልክዕ የለና። ኣታ? ተመስገን። እንታይ ደኣ ክምዕደካ ጸኒሐ? ብዛዕባ ምንታይ ድዩ እዚ ተንብቦ ዘለኻ መጽሓፍ? ሓይሊ ስሕበት እያ ትብል። ብጣዕሚ ኣገዳሲት መጽሓፍ እያ። እንታይ ኢኻ ሓይሊ ስሕበት? ናይዛ መጽሓፍ መልእኽቲ፣ ሓይሊ ውሽጣዊ ድሌትና ልክዕ ከም ሓይሊ ስሕበት ምዃኑ እያ ትነግር። እዚ ማለት ሰብ እቲ ናይ ብሓቅን ብልብን ዝደልዮ እዩ ዝረክብ ማለት እዩ። ዝደልዮ ማለት? ፍርዙን ዓርከይ ከኣ እቲ ርእስኺ እንድዩ ፍልጠት ዘይዓቁር ኮይኑ። ኣለካ ምሽ እዚ ኣብ ውሽጥኻ ብዘይ ምቁራጽ ትብህጎ፣ ለይትን ቀትርን ብዛዕባኡ ጥራይ ትሓስብ፣ ካብ ልብኻ ትብህጎ ነገር ምሽ ኣሎ? ንሱ ኢኻ ትረክብ። ልባዊ ውሽጣዊ ድሌትና ናይ ምስሓብ ዓቕሚ ኣለዎ። ኣታ እንታይ ኢኻ ትብል ዘለኻ? ክሓተካ እንዶ። ዝበዝሕ ግዜ ንስኻ ሕጂ ብዛዕባ ምንታይ ትሓስብ? ብዛዕባ ስራሕ። ገንዘብ፣ ሃብቲ፣ ገለ ዶ ሓቀይ? እወ፣ እንታይ ደኣ? እሞ ኸ ረኺብካዮ ዶ? እወ፣ ደሓን እዩ፣ ከምቲ ንደልዮ እቲ ዘይኮነስ። መቸም ተመስገን ምባል ድኽነት ዝጽውዓልኩም ኮይና እያ ትስምዓኩም። እቲ ካብ ውሽጥኻ ትብህጎ፣ ኩሉ ግዜ ትጭነቐሉ ገንዘብ እዩ። ረኺብካዮ ኸኣ ኣለኻ። ዋላ ዋላ ኣይሓዝኩኻን። እንታይ ኢኻ ክትብል ደሊኻ? ካብ ምሒር ብገንዘብ ጥራይ ምሕሳብካ ዋላ ሕልምኻ ብዛዕባ ባንክ ገለ እዩ ዝኸውን። ብዛዕባ ገንዘብ ጥራይ ስለ ትሓስብ ከኣኒ ኣብ ዝኸድካዮ ገንዘብ ረኽበካ። በዓል ንሕና ከኣኒ ገንዘብ ንዓና ክርኢ ከሎ ሰለስተ ኣንጎሎ እዩ ተጠውዩ ዝህርም። ሕጂ ሒዘካ። ፍቕሪ ግን ክንድኡ ግዜ ስለ ዘይትሓስበሉ ኣብ ውሽጥኻ ከኣ ስለ ዘየለ ክትረኽቦ ኣይከኣልካን። እሞ ሕጂ ፍቕሪ ካባይ ዝሃድም ዘሎስ እንታይ ኮይኑ ኢሉ እዩ? እንታይ? ፍቕርስ ካባይ ዝሃድም ዘሎ እንታይ ኮይኑ እዩ? እወ እንታይ ኮይኑ ኢሉ እዩ? ክሃድም እዩ እምበር እንታይ ደኣ ደሊኻ? ዋ፣ እንታይ ከፊእኒ ኢሉ? ኣንታ ሰሓበይ፣ ገንዘብ ክትኣሪ ኣጀል ኢኻያ ነዴኻ ማይ ውረደላ ኢልካያ ኔርካስ፣ ሕጂ ኣብ ዝነበርካ ኔርካስ ፍቕሪ ክትብል? ቁሩብ ከይትሓፍር እንዲኻ። እሞ ሕጂሲ ሕኒኡ ዝፈዲ ዘሎ ማለት ድዩ? ወይለከ፣ እንታይ ደኣ ደሊኻ? እዚ መጽናዕቲ እዚ ዕድመ ናይ ብዙሓት ሳይንቲስት ይበል ትፈልጥ። መን እሞ ተሓጒሱ ኣሎ? ነዚ ሳይንሳዊ ሓቂ ንምርግጋጽ እኮ ዓበይቲ ሃገራት ዘይተኣደነ ዋጋን ገንዘብን እዮም ከፊሎም ኣለዉ። ስራሕ ስኢኖም ይኾኑ። ከምዚ ከማና ስኡን ወይ ከኣ ድራር ዕለቱ ንምርካብ ባንን ኣስቤዛን ንምግዛእ ሪጋ ገይሩ ፍጭም ኢሉ ዝጽበ ሰብ ዘይብለን ከኣ ኾኑ። ደሓን ንስኻ እሞ ዘረባ ጽንሓልካ ሓንሳብ ስቕ በል። ሽዋጥ ግን ከመይ ኢልኪ ኢኺ ነዚ ሃለውለው ኢልኪ? ሃለውለው ተዘይከውን እኮ ምኣመንኩሉ ነይረ። ኣነ ግን ኣይኣምነሉን እየ። እስከ ዋላ 1000 ግዜ ትእመንሉ፣ ሃለውለው ክትብልዮ ግን ኣይግባኣክን እዩ። እዋ፣ ግድን ኣይኮነን ክኣምነሉ ዘለኒ። ሃለውለው እዩ ንዓይ በቃ። በዓል መን ኣሙኖ ከምኡ እንተበሉሲ፣ ሰኣን ፍልጠቶም መሃይምነት ስለ ዘየጥፍኡ ክዛረቡ ይኽእሉ እዮም። ንስኺ ግን ኣትሊስት ናይ ኮሌጅ ግራጁዌት ዝገበርኪ ቆልዓሲ። So what? ኣነ እኮ ግራጁዌት ይግበር ደኣ እምበር ኩሉ ናይ ሳይነስ ኣይኣምነሉን እየ ወይ ገለ ኣይኮንኩን ዝብል ዘለኹ። ብዛዕባ እዚ ወዲ ሰብ ሓሰኻ እዩ ነይሩ ዶ ምጹጽላ እዩ ነይሩ ዶ ዝብል ሃለውለው ግን ንዓይ ቆሎ ጥጥቖ ኮይኑ እዩ ዝስምዓኒ። ወረ ማራ እዩ ደስሕቐኒ። ስለዚስ ከም ቆሎ ጥጥቖ ገለ ሓሲብዮ ማለት እዩ ዘረባ እዚ። ንስኺ ግን ሳይኮ ኢኺ። ናይ ኣእምሮ ጸገም ክህልወኪ ይኽእል። ኣንታ ረኣየለይ፣ ኩሉ እሱ ዝኣምነሉ ነገራት እመኑሉ ብለካ። ባልባል ኣቢልክዮ ዶክተር ሎሚ። ሳይክል ከኣ ብል። ኣይ፣ ኣታ ስኻ ከኣ ከመይ ሳይክል ትረገጽካ? ሂበይ። ሳይኮ እዩ። ሂበይ። መነጽር፣ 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 መነጽርና ነነጽር፣ መጻኢና ክነጽር። ኣንታ ራእይ፣ እቲ ዓንቶይ ኣብቲ መጽሓፍ እንዳንበብካ ዝበልካኒሲ ዋላ ዋላ እኳ ምርዳእ ኣቢኒ። ንፍቕሪሲ ኣብ ውሽጠይ ከእትዎ፣ ዕርቀ ሰላም ክፈጥር ምስኡሲ ከመይ ተገበርኩ እዩ ዝሓይሽ? ጽቡቕ። ከመይ ዝብል ለባም። ሕጂ ስኻ ክትገብሮ ዘለካ ነገር ክነግረካ እየ። መጀመርያ ርእስኻ ንገንዘብ ኣምሊኽዎ እንድዩ፣ ንገንዘብ ክትክሕዶ ኣለካ። ንፍቕርኻ ኣብ ልዕሊ ገንዘብ ናቱ ስልጣን ሃቦ። እንታይ ኢኻ ስልጣን? ፍርዙን ኣይርዳእካን እዩ ደኣ እምበር ክፍትነካ እየ። ንኣብነት፣ ሓንቲ ናይ 100,000 ቅጣባ ዘለዋ ቢዝነስ በዚ ኣላ። ሓንቲ ማራ ትሕብያ ቁዙፍካ ከኣኒ ናይ ፍቕሪ መደብ ጌራ በዚ ትጽበየካ ኣላ። ናብ መን ምኸድካ? ዋ፣ እዚ ደኣ እንታይ ሕቶ ደሊኻሉ? ቀሊል እንድዩ። ከመይ? መጀመርታ ነቲ ናይ ፍቕሪ መደበይ ይወንዝፎ። ናብቲ 100,000 ትብሎ ዘለኻ ይኸይድ። ንዑ ወዲኤ፣ ንዑ ገሓሒጠ ኸኣ ናይ ፍቕሪ መደባተይ ብዝበለጸ ገይረ ኣሕልፎ። ቻው። ርኢኻ? ንገንዘብሲ ቅድሚ ፍቕሪ ቦታ ሂብካዮ ማለት እዩ። ኣታ ሓቁ እንዲ ደኣ እታ ፍቕሪ ጻዕዳ እግሩ ከርእየካ። ወይለይ፣ ሓቅኻ ታራይ፣ ንገንዘብ ዶ ቀዲመ? 100,000 እንዲኻ ኮይኑ ታራይ። ንዓኻ እዚ ርጉም ኢሉ ዝጻወተልካ ዘሎ። ብሰንኪ ገንዘብ ጥፉእ ልቢ ስለ ዘለካ፣ ንዓኻ ፍቕሪ ክሰልጠካ ዘሎ ተኽእሎ ማራ እዩ ጸቢብ። ኣለካ ምሽ ከምዚ መስተፋቕር ገለ መለ ዝበሃል? ኣባኻ በጺሑ ጸረ ፍቕሪ እዩ። ዋ፣ እሞ እንታይ ተገይረ እየ ደኣ ክፈወስ ዝኽእል? ገብሮ ዘለካ ደኣ መሊኡ ኣሎ። ግን ክብድ ክብለካ እዩ። ማለተይስ ንገንዘብ ክትጭክነሉ ኣለካ። ዋ፣ ኣብ ርእሲ ገንዘብ ስጭካን? ንሳ ተዘይጌርካስ ከኣ ኣባ ከባድ እያ። ጭካነ፣ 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 ኣብ ርእሲ ገንዘብ ጭካነ። ፍቕሪ። ሕራይ እስከ በል፣ ተሰማሚዐ ኣለኹ። እንታይ ክገብር ዘለኒ ሕጂ? ብኸመይ ይጭክነሉ? ትጭክነሉ? ዋ፣ ጭክነሉ፣ ዋ። ትጭክነሉ? ዋ። ይጭክነሉ፣ ዋ። ና። ናበይ? ኦ፣ ዶክተር፣ እንታይ ደኣ ገጽካ ዓንተ ምስ ክሳብ ሕጂ ዘይትሳቀ? እንታይ ነጽኒ እየ ገጸይ ዝርስዖ? እንታይ ማለት እዩ? ዶክተር ኣይትሕረቕ እባ። ማለተይሲ ገጽካ ዓንተወይ ምስ ተሸምረረስ ክሳብ ሕጂ ኣይተፈትሐን፣ ፍትሓዮ ንምባል እንድዩ። ኣጆኻ ጸገም የብሉን። ገጽ ብባህሪኡ ተረሳዒ እዩ። ከምዚ ከማይ ዘዘክር ግን ኣይሰኣን ሓቀይ? ኣነ ይጻወት ኣለኹ። ንስኻ ግን ኮፍ ኢልና ክንዘራረብ ደሊ ኣለኹ። ጽቡቕ። ኣነ እውን ብጣዕሚ እየ ዝብህጎ። ምኽንያቱ ነዚ ግጉይ ዝኾነ ርድኢትካ ከስተኻኽሎ ብጣዕሚ እየ ዝደሊ። በቃ ብድፍረት ናተይ ኣረዳድኣስ ጉጉይ ኢልኪ? ኣነ ደሓን ኣጆኻ። ብዙሕ ዘቖጥዕ እኮ የብልካን። ዳሕራይ ከኣ ሕማምካ ባዕለይ ኣላፋሊፈ ከውጽኣልካ። እንታይ ትፈልጥለይ ሕማም ኣለኪ? እዋ፣ ልዕሊ እዚ ኣነ ጥራሕ እየ ዝፈልጥ ዘብል ሕማም እንታይ ደሎ እዩ? ግን ደሓን ጸገም የብሉን። ጽቡቕ ገይረ ነብስኻ ኣናዚዘ ከውጽኣልካ እየ። ጥራሕ ንስኻ ድሉው ኩን። ኣብ ታሕቲ እሞ ጽንሓኒ፣ ገዛ በጺሐ ክመጸካ እየ። ዋይ፣ ሎማዓንቲ እዛ ቡነይ ሰላማ ተዘሪጉ ኣሎ። ኣይ ስመረት፣ ዓለም ብዓብዩ ሰላማ ተዘሪጉ ዘሎስ፣ ሰብ ብዛዕባ ቡን ትሓስብ ኣላ? ብዛዕባ ቡን ኣይሓስብ እምበር ብዛዕባ ካልእ እንታይ ኣትዩኒ? ደሓር ከኣስ ዓለምስ ካብ መዓስ እያ ሰላማ ረኺባ ትፈልጥ? ዝገርመኪ ስመረትሲ፣ ገለ ገለ ሰባት ከምዚ ከማይን ከማኽን ዘይተማሃሩ ገለ ኢሎም ይድንግጹልና እምበር፣ ኣነ ንስኽን ጽቡቕ ኢና ዘለና። ካብዚ ሳይንሳዊ ዝብልዎ ሰይጣናዊ ፍልጠት ነጻ ምዃንና ምሕረት እዩ። ዋእ! ዋ፣ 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 ዋ። ንዓባ፣ ንዓይሲ ምሳኻ ቆጺርካኒ? ኣነ ዓቕሚ ነብሰይ። ኣይ፣ ኣብኣ ኣላትኪ። እንተስ ደፊኦም ደፋፊኦም ኣብኣ ኣብጺሖምኺ፣ እንተስ ከምዚ ሕጂ ዝግበር ዘሎ ፌክ ባጅላ ኣስሪሕኪ፣ ሻዱሻይ ክፍሊ በጺሐ እየ ክትብሊ። ደፋኣኒ የለ፣ ድነውነወኒ የለ። እዋይ፣ ትምህርቲ ክትሕሽ። ነዛ ፈርሚ ተባሂልኪ፣ ፋሕ ብትን እንዳኣተዎም ኣቑሑት ገዛ እንዳምሰልኪ፣ ፈንሽርኪ ፈናሽርኪ ነዞም ቃላት ፋሕ ብትን እንዳኣተኽሎምሲ። ካብ ከም ናትካ ቀለም ጠዊቕካ ካብ ምልሕማጥ ናተይ ምሕንጣጥ ትሓይሽ። ኣብኣስ ሓቅኺ። እንተ ምስላጥ እሞ ናተይ ትሰልጥ። እምበር ኣስመረት ደኣ ኣስመረት ኢልኪ ነዘን ኣርባዕተ ፊደል ንምጽሓፍ ኣይሳልስትን ድዩ ዝወስደልኪ? ምድንጓይ እኳ ደንጉየ፣ ግን ሳልስቲ ኣብዚሕካዮ። ግደፍዮ ደሓን። ኣነ ብዙሕ እንድየ ርእየ፣ ብዙሕ እንድየ ከኣ ዝፈልጥ፣ ካብዞም ቀለም ዒቅ ክሳብ ዝብሎም ጸጊቦም። ኣይ ጥዑያት ኣይ ጽሉላት ዝኾኑ፣ ከምዚ ከማይን ከማኽን ቀለም ቀመስ ወይ ከኣ ቀለም ጽማእ ምዃን እሱ ይሓይሽ። ክንረኽቦ? ዋ፣ ጥዒልናዮ፣ ጥዒልናዮ ጓለይ። ሕጂ ስምዒ እስከ ስኺ። ንባዕልኺ ዓለም ሸሊሓትኪ ዘላስ፣ ዓለም ሞጥሟጥ ድያ፣ ከባብ ድያ፣ ወጥዋጥ ድያ፣ ምፍላጥ ንዓኽስ እንታይ ይገብረልክስ? ወላ። ደሓን፣ ደሓን፣ እሱ ግደፍዮ፣ ደንቆሮ ደኣ ደንቆሮ እንዲኺ። ዋ። ኣነ ግን ብዙሓት ምሁራትን መሃይማትን፣ ብዙሓት ንቑሓትን ድንዙዛትን እንድየ ዝፈልጥ፣ ካብዚኦም ኩሎም ትምህርቲ ዘብዝሑ ግን መወዳእትኦም ዕቡያት፣ ዓያሹ፣ ጽሉላት፣ ኣነ ፈልጥ በሃልቲ፣ ሓሰውቲ። ጽሉል። ብዙሓት ሰባት ትፈልጥ ከኣ። መነጸር፣ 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 መነጸርና ነነጽር፣ መጻኢና ክነጽር። ፍጹም፣ ተዳሊኻ ዶ? ከቢድ ፈተነ እዩ ራእይ ሓወይ። ከቢድ ኣይኮነን። እዚ ውሽጥኻ ዘሎ ናይ ገንዘብ ጣኦት እዩ ክሕይለካ ዝፍትን ዘሎ። ሰዓሮ! ካብ ውሽጥኻ ሰዓሮ! ጽቡቕ ጌርካ ኣስተንፍስ። መቸም ብዛዕባ ቢግ ባንግ ቲዮሪ ኣፍልጦ ኣለኪ ኢለ እየ ዝኣምን። ሕጂ ኸኣ ብፍጹም ከሰማምዓና ዘይክእል ስነ ሓሳብ ኣምጺእካ ኣለኻ። እወ፣ ኣዝዩ ዓቢ ከውሒ ምስ ተፈንጨለ፣ እዚ ትሪኦ ዘለኺ ፕላኔታት፣ ጸሓይ፣ ወርሒ፣ ከዋኽብቲ፣ ኣብ ዩኒቨርስ ዘለዉ ኩሎም ዓይነት ፍጥረታት ከም ዝተፈጥሩ ይትኣምኒ ኢኺ ማለት ድዩ? ሳይንቲስት ሚልዮናት ቢልዮናት ዓመታት ክብሉ ከለዉ ብጣዕሚ እዮም ዘስሕቑኒ። እዛ ተስሕቕኒ እያ ትብላ ኣዘራርባኺ ሓንሳብ እሞ ትጽናሓልኪ፣ ምኽንያቱ ንብዙሓት ምሁራት እያ ተብኪ። እሞ ኣነ ዓለም ካብ ትፍጠር 8000 ዓመታት ከም ዘቑጸረት እየ ዝኣምን። ደሓር ከኣ እንታይ ገበረተኩም እያ እዛ ዓለም ኣብ ንኡስ ዕድሚኣ ዘሸምግልዋ? ንጸሓይ ከኣ እሞ ግደፎ። እውን ንኣኾላ እዮም ዘእርግዋ ዘለዉ። እዞም ሳይንቲስት ግን ከስሕቑኻ ናይ ብሓቂ። ስምዒ ሸዋት፣ ላግጺ ጽንሓልኪ። ብዛዕባ ዓቢ ጉዳይ ኢና ንዘራረብ ዘለና። ክሓተካ ዶ ዶክተር? ጽቡቕ። ሕጂ ናይ ምሁራት ዘረባ ኣምጺኺ። እዚ ብዛዕባ ቢግ ባንግ ቲዮሪ ዝብል ስነ ሓሳብ ንሱ ከተብርሃለይ እየ ዝደሊ። ጸገም ዝበሃል የለን። እቲ ዓቢ ከውሒ ትብልዎ ካበይ እዩ መጺኡ? መን እዩ ከ ፈጢርዎ? እቲ ከውሒ ኣዝዩ ዓቢ ከም ዝነበረ፣ ኣብ ውሽጡ ብዝነበረ ሙቐትን እሳተ ጎመራን ድማ ተፋናጭሉ ከም ዝወደቐ እፈልጥ። ዶክተር፣ መን እዩ ፈጢርዎ እዩ ሕቶይ። ኣይትተሃወኺ እባ፣ ናብኡ እኮ እየ እሞ ዝኸይድ ዘለኹ። እዋይ፣ ኣንታ ዶክተር እንታይ ገዲሽካ ኮለል ትብል? እንታይ እስከ ከምዞም ብዛዕባ ገዝኦም ተሓቲቶም ብዛዕባ ናይ ቁጠባ ዓለም ንኽገልጹ ኮለል ዝብሉ፣ ዳሕራይ እቲ ዕላሎም እውን ንምክታሉ ኣሰልችካ ብዛዕባ እንታይ ይዛረቡ ኣለዉ ኣይርዳእካን እዩ። ንስኻ ኸኣ ከምኡ ጌርካዮ። እቲ ዝኸፍአ ነገር ከኣ ሓታትን ተሓታትን ብዛዕባ እንታይ ነይሩ እቲ ርእስቲ እውን ይርስዕዎ እዮም። ሕጂ እውን እኮ እስኺ እንታይ ከም ዝሓተትኩ እውን እኮ ረሲዐ ኣለኹ። እንታይ ፈይጠ ኢልካኒ? ናይ መን እሞ ንወስድ ኢና? ብዝኾነ መን እዩ ፈጢርዎ እዩ ነይሩ ሕቶይ። ያ፣ ንዑ ዝፈጠረ ሓደ ሱፐር ፓወር እዩ ፈጢርዎ። መን እዩ እቲ ሱፐር ፓወር ትብልዎ? ብዙሕ ክግለጽ ዘይከኣል ሓደ ድንቂ ሓይሊ ኣሎ። ወይ፣ እንታይ ገዲሽካ እታ ዶክተር? ንዓለም እግዚኣብሄር ፈጢርዋ። ኣርባዕተ ነጥቢ። እግዚኣብሄር ንኣዳምን ሄዋንን ተፋረዩ፣ ንዓለም ምልእዋ ኢሉ ኣዚዙ። ኣርባዕተ ነጥቢ። እዚ ዝተረጋገጸ ኢንፎርሜሽን እዩ። በቃ፣ ሕራይ በሊ። ንኣምላክ ከ መን እዩ ፈጢርዎ? እንታይ? ንፈጣርስ መን ፈጢርዎ? ኮምፒውተር ዶ ንዝሰራሓ ትምርምሮ እያ? ጽቡቕ። ሕጂ ኣብ ቦርሳኻ ዘሎ ገንዘብ ፍርቁ ውጽኦ። እዚስ፣ ርገጹ፣ ርገጹ፣ ርገጹ። ጥንቁል፣ ጥንቁል፣ ጥንቁል። ተንበርክ፣ ተንበርክ፣ ተንበርክ። ፈንፍኑ፣ ፈንፍኑ፣ ፈንፍኑ ነዚ ገንዘብ። ፈንፍኑ። ኡፍ፣ ጥፍ በሉ። ፈንፍኑ። ርገጹ፣ ፈንፍኑ። በቃ፣ እዚ ንዓኻ ኣየድልየካን እዩ። ፈንፍኖ። ርገጹ፣ ርገጹ፣ በሉ። በቃ፣ እዚ ንዓኻ ኣየድልየካን እዩ። ካልእ ዝገርመኒ ነገር ከኣ ኣኣብ ግዜኡ ሓድሽ መጽናዕትታት ይውሰኽ። ነቲ ዝነበረ እቲ ሓድሽ መጽናዕቲ ወይ ቶታል ይቕይሮ ወይ ኮለ የመሓይሾ። ሓቀይ? ሕጂ እንታይ ኢኺ ክትብሊ ደሊኺ? ንኣብነት፣ ዓለም መጀመርታ ጸፋሕ እያ ነይራ ኢሎምና። ብድሕሪኡ ኸኣ ኖ ጸፋሕ ኣይኮነትን፣ ከባብ እያ ኢሎምና። ሓቀይ ዶ? ብርግጽ። ጸኒሖም ኖ ዓለም ከባብ ኣይኮነትን፣ ኦቫል ሼፕ እዩ ዘለዋ፣ ወይ ከኣ ናይ እንቃቑሖ ቅርጺ እያ ትውንን ኢሎምና። እዚ እኮ ኣብ ጂኦግራፍ ብዝግባእ ተማሂርኪ ኢኺ። ወይሳ ናብ ቤት ትምህርቲ ትኸዲ ዝነበርኪ ኣንጻር ሳይንስ ሓንቲ ናይ ተቃውሞ ፓርት ክትፈጥሪ ስለ ዝሓሰብኪ ኢኺ። ዘይኮነ። ሕጂ ኸኣ ጸኒሖም ኣርባዕተ ኣንጎሎ እያ፣ ወይ እውን ናይ ጥርሙዝ ቅርጺ እዩ ዘለዋ ክብሉና ይኽእሉ እዮም፣ ሓቀይ? ኣንቲ ሓፍትና፣ ኦቫል ሼፕ እያ ዝበሉና እኮ ብመጽናዕቲ እምበር፣ ኣቑሑት ናይ ገዛ እንዳመረጹ ኣይኮኑን ከምኡ ኢሎምና። ሕጂ እውን ምናልባት ድሕሪ ዓመታት ሓድሽ መጽናዕቲ፣ ማለተይ ብዕምቆት መጽናዕቲ ምስ ወሰዱ፣ ካልእ ዓይነት ቅርጺ ኣለዋ ክብሉና ይኽእሉ እዮም። ኣይመስለንን። ኢሂ፣ ስለምንታይ? ምሽ ሓቀይ፣ ሳይንስ ካብ ግዜ ናብ ግዜ ብሓድሽ መጽናዕቲ እናተሓደሰ እዩ ዝኸይድ ኢልካ እንዲኻ ትሓስብ፣ ሓቀይ? ምናልባት። ብጣዕሚ እዩ ዘሕዝን። ማለት? ርኢኻ ዶክተር፣ እዚ ኩሉ ንኽንደይ ዓመታት ትምህርቲ ተመላሊስካን ኣጽኒዕካንሲ ኣብ ሓደ ርጉጽ ዘይኮነ ነገራት እኮ እዩ ነይሩ። እንታይ ትብሊ ኣለኺ? ምሕረት የውርደልካ ሕድገት ሓወይ። መን ኣሞኑ? ኣታ ንዓኻ እንዲ። እንታይ ትገብር ኣለኻ? ትሬኒ ዶ የለኻን? ገንዘብ ኣሪ ኣለኹ። ካበይ ዝመጸ? ካብ ሰማይ። ኣምላኽና ከምዚ ትሪኦ ዘለኻ ገንዘብ እየ ዝብሎ። ካብ ሰማይ ደኣ ከመይ ኢሉ ይመጽእ? ዋላ ብዓይንኻ እናረኣኻ ዲኻ ዘይትኣምን? እቲ ካልእ ኩሉ ከምዚ ጌርና ክትፈልጥ ግን ኣምላኽና ገንዘብ ዝንብ ዘሎ ነቶም ንኣምኖም ዘለና ጥራይ። ተረዲእካ? ኣታ ኣምላኽ፣ እንታይ ደኣ ሰኪፍካ ወደይ? ዋላ ፎርሳ ዲኻ ትህብ? ስማዕኒ፣ ርኢኻ፣ ኣምላኽ ብገንዘብ ጠቢሩ ከም ንስዕቦ ይገብርኒ። ፍርዝን ዓርከይ፣ ፈኺስካ ዶ? ምሕር እንዲኻ ኢልካ። ጅባይ ደኣ ፈኺስኒ። ጥራሕ ዘለኹ ኮይኑ ይስምዓኒ። ስለምንታይ ድዩ? ፍቕሪ ካብ ድሕሪ ሕጂ ንስኻ ንዕኡ ክትደሊ፣ ንዕኡ ክትሃድን ተሕልፎ ግዜ ስለ ዘየለ እኳ እዩ። ክትህደን ኢኻ፣ ክትጉየ። ራእይ፣ እዚ ኩሉ ገንዘበይ ዘርየ ግን ተዘይሰሊጥኒ ደሓን። ኣታ ፍርዙ፣ እንታይ ኢኻ ዘይኮን ትዛረብ? ባዕለይ ከሳልጠልካ እየ ምሽ ኢለካ። እዚ ኸኣ እኮ ናተይ ሓሳብ ኣይኮነን፣ ፍልስፍናዊ ሓሳብ እዩ። ርእዮ ስንቱ ምስ ኣበልካዮ ወላላ ከማን ኢልካ። ሕያብ ትልግስ ተመስገን እዩ ትሕዝቶ። ከመይ እዩ መነጸርና? ዓወት ካብ ምንታይ እዩ? ጻማ ድዩ ውህብቶ? ከመይ እዩ መነጸርና? ንሰብ ሰብ ዘብሎ እንታይ ድዩ ከቶ? ከመይ እዩ መነጸርና? ምድሪና ንርኢ ነንመርጾ ቀለም፣ ዓለምና ንውንን ሓንቲ እንከላ ዓለም። ሕብሪ ናይ ዓይንና ኣይኮነን ዲፈቶና፣ ከም ቀስተ ደበና ሕብራዊ መነጸርና። መነጸር፣ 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 መነጸር።